ዝራይ ዘለው ብሔራዊ ሓደጋታትን ምትራፍ ቆራጽ ስጉምቲ ከም ዘድሊ ተገሊጹ። ግዜያዊ ምምሕዳር ትግራይ ስግኣት ጸጥታን ድሕነትን ህዝቢ ዝፈታተኑ ዘለው ዘይሕጋዊ ተግባራት ብቆራጽነት ክቃልስ እዩ ተባሂሉ። ፕረዚደንት ኢሳያስ ብዓርቢ ኣብ ዝተጸንበለ መዓልቲ ናጽነት እንተን ህዝቢ ግንባርነት ኩናት ከጋጥም ከም ዝኽእል ብምእማት ድሕንነታዊ ድልውነት የድሊ ይብል። ምስ ዝተኣሳሲሩ ጣልያን ቅድሚ ሓደ ክፍለ ዘመን ዝተኸላ ባቡር ዛጊድ ትፍሓ ኩላ ኣድጊ ናይ ቆላታት ኤርትራ ከም ተቐድማ ድማ ኣመስኪራ። እዚ ድማ ውፅኢት ኣድማዒ ዝብሎ ቁጠባ ኢሳያስ እዩ። ኣብ መወዳእታ ስፖርት ኣብ ኣሜሪካ ዩጂን ቀጺሉ ኣብ ዝተሳለጠ ውድድር ዲያመንድ ሊግ ኣትሌት ጽገ ግብረ ሰላማ ብ5,000 ሜትሮ ቀዳመይቲ ብምዃን ተዓዊታ። ኣትሌት ጉዳፍ ጸጋይ ድማ ብ10,000 ሜትሮ ካልይቲ ደረጃ ብምሓዝ ውድድራ ዛዚማ ኣላ። ሰላምታና ኣብ በቢዘለኹም ተመኒና ክቡራ ተኸታተልቲ ዕለታዊ መደብና ንሎም ዝሓዝናዮ ሓፀርቲ ዜናታት ባርስተ ዜና ፈሊምና። ሕዚ ድማ ናብ ዝርዝሮም ክነስግረኩም። ዝረአዩ ዘለዉ ብሔራዊ ሓደጋታት ንምትራፍ ቆራጽ ስጉምቲ ከም ዘድሊ ተገሊጹ። መንግስቲ ኣብ ህልውና ትግራይ ወሳኒ ኣብ ዝኾኑ ጉዳያት ከትኩርን ስጋኣት ሓደጋ ህልውና ከውገድ ኩሉ ሓላፍነት ክፍጸም ከም ዝግባእ ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ ተሓሳሲቦም። ነዚ ዘገንዘቡ ትማሊ ዝጀመረ ሎሚ እውን ቀጺሉ ኣብ ዝውዕለ ኣብ ክልል ክሳብ ወረዳ ዘለዎ ኣመራርሓ መንግስቲ ዕማማት ግዜያዊ ምምሕዳር ትግራይ ኣመልኪቱ ኣብ ከተማ መቐለ ኣብ ዝሳለጥ ዘሎ መድረኽ ዘተ እዩ። ኣብ ህልውና ትግራይ ወሳኒ ተራ ዘለዎ ጉዳያት ከም መንግስቲ እንተዘይፈጺምና ህዝብና ናብ ዝኸፍእ ሓደጋ ህልውና ከይነእትዎ ዘስግእ እዩ ክብሉ ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ ተዛሪቦም። ከም መንግስቲ ኣብ ስጋኣት ዘነበር ኩነት ፈቲሕና ክንከይድ ኣጋጢሙና ዘሎ ጸገም ካብ ላዕሊ ክሳብ ታሕቲ ኩሉ ብፅሒት ወሲዱ ክሰርሕ ይግባእ ድማ ኢሎም። ክሳብ ሕዚ ኣብ ዝስራሕ ዘይኣተው ትካላት መንግስቲ ከም ዘለዉ ዝሓበሩ ኣይተ ጌታቸው እዚ ፈትሽና ስርሖም ክሰርሑን ኣገልግሎት ክህቡን ክንሰርሕ ኣብ ሓደ ሓሳብ ሰሚርና ክንከይድ ይግባእ ኢሎም። መንግስቲ መንግስቲ ክኸውን እንተኮይኑ ህዝብኻ ምግልጋል፣ ህዝብኻ ምልማዕ፣ ዓቕሚ ህዝቢ ምውዳብ ምዃኑ ብምርዳእ ከም መንግስቲ ሞራላዊ ቅቡልነት ክህልወና ምስራሕ የድሊ እውን ኢሎም። መንግስቲ ድሕንነት ህዝቢ ቀዳምነት እዩ ክሰርሕ ከም ዝግባእ ዝሓበሩ ፕረዚደንት ኣቶ ጌታቸው ሕዚ ዘሎ ጸገም ንህዝቢ ትግራይ ናይ ህልውና ጸገም ምዃኑ ተረዲኡ ሓደ ነቲ ሓደ ከይተጸበየ ብዘለዎ ዓቕሚ ጸገማት ክፈትሕ እውን ጸዊዖም ኣለው። ዘይሕጋውያን ተግባራት ውራ መሬት ዕደና ማዓድን ፀጥታ ስርዓት ፍትሕን መንግስታዊ መሓወር እውን ይሳተፈሉ ከም ዘሎ ዝገለጹ ኣይተ ጌታቸው እዚኦም ብሔራዊ ሓደጋ እዮም፣ ኣብዚ ምርድዳእ ክንበፅሕ ነዚኦም ንምፍታሕ ክንቃለስ ይግባእ እውን ኢሎም። ብተመሳሳሊ ግዜያዊ ምምሕዳር ትግራይ ስጋኣት ጸጥታን ድሕንነትን ህዝቢ ዝፈታተኑ ዘለዉ ዘይሕጋዊ ተግባራትን ብቆራጽነት ክቃለስ እዩ ምክትል ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ። ኣብ ትግራይ ዝረአ ዘሎ ዘይሕጋዊ ዕደና መዓድን ወርቅን ክባራት ኣእማን ስጋኣት ጸጥታን ድሕንነትን ህዝቢ ግዜያዊ ምምሕዳር ትግራይን ናብ ዝኾነሉ ብርኪ የምራሕ ከም ዘሎ ምክትል ፕረዚደንት ሓላፊ ካቢኔት ሴክሬታርያት ሰላም ጸጥታን ጀነራል ታደሰ ወረደ ገሊፆም። ጀነራል ታደሰ ወረደ ነዚ ዝገለጹ ካብ ክልል ክሳብ ወረዳ ዘሎ ኣመራርሓ መንግስቲ ዕማማት ግዜያዊ ምምሕዳር ኣመልኪቱ ኣብ ከተማ መቐለ ኣብ ዝሳለጥ ዘሎ መድረኽ እዩ። እቲ ሃፍቲ መዓድን ብዘይሕጋዊ መንገዲ ዝካየድን ውሕዳት ኣካላት ዝብለፁሉን ይኸውን ከም ዘሎ ድማ ተዘሪቦም። ቅድሚ ሕዚ ብባህላዊ መንገዲ ተኣርዮም ብኢዛናት ዓዲጎም ናብ ብሔራዊ ባንኪ ዝኣትዉ ዝነበረ ወርቂ ሎሚ ብዘይሕጋዊ መንገዲ ይካየድ ከም ዘሎ ዝገለጹ ጀነራል ታደሰ ወረደ ኣብዚ ዘሎ ከይዲ ክሳብ ወፃእ ዝተዘርግሐ ከም ዝኾነ ተዛሪቦም። ካብዚ ብተወሳኺ ቀንዲ ሃፍቲ ህዝቢ ትግራይ ዝኾነ መሬት እውን ብዘይሕጋዊ መንገዲ ዝተረኽበ ገንዘብ መሓብእን ዘይሕጋዊ ተግባር ሕጋዊ ንምግባር ኣብ ከተማ ኮነ ኣብ ገጠር ብሰፊሑ ይስራሐሉ ከም ዘሎ ዝገለጹ ኮይኖም ኣብ መሬት ዝካየድ ዘሎ ዘይሕጋዊ ውራ ጠንቂ ምርግጋፅ ሰናይ ምምሕዳርን ፍትሕን ህዝቢ እናኾነ ይመፅእ ከም ዘሎ ተዛሪቦም። ጀነራል ታደሰ ወረደ እዚኦምን ካልኦትን ህልውና ህዝቢ ትግራይ ኣብ ሓደጋ ዘውድቑ ተግባራት ኢሉ እውን መንግስቲ ከም መንግስቲ ተልእኹ ከይፍፅም ምክንያት ብምዃኖም ነዚኦም ንምስትኻል ካብ ላዕሊ ክሳብ ታሕቲ ዘሎ ማሕበር መንግስቲ ቆራፅን ደፋርን ስጉምቲ ክወስድን ሕግን ተሓታትነትን ከረጋግፅ ከም ዝግባእ ገሊፆም። ግዜያዊ ምምሕዳር ትግራይ ናይ ምፍፃም ዓቕሙ ብምጉልባት ህልውና ህዝቢ ትግራይ ዝፈታተኑ ዘይሕጋዊ ተግባራት ንምቅላስ ቆራፅ ውሳነ ወሲዱ ከም ዝሰርሕ እውን ገሊፆም። ፕረዚደንት ኢሳያስ ብዓርቢ ኣብ ዝተጸንበለ መዓልቲ ናጽነት ኩናት ከጋጥም ከም ዝኽእል ብምእማት ድሕንነታዊ ድልውነት የድሊ ኢሉ። እቲ ነታ ሃገር 33 ዓመታት ዝመርሓ ውልቀ መላኺ እቶም ባህራን ዓብልል ጎብልል ክብል ዝገልጾም ብንጹር ዘይጠቐሶም ሓይልታት ኣንጻር ኤርትራ ዘቕንዐ ተጻብኦታት ከካይዱ ጸኒሖም ክብል ከሲሱ። ካልእ ኩናት ናይ ምብራዕ ፍሕሶታት እውን ቅሉዕ ሚስጢር እዩ ክበሃል ይከኣል ይብል ብምባል ብሰዓብቱ ዝግለጽ ወይ ዝንገር ኢሉ። ንዝኾነ ተጻብኦታት ድሕንነታዊ ድልውነትና ኣቦ
ቦቱ እናሃለው ግን ቀዳምነትን ቀዳምነትናን ህንጸትና ጸሃገርና ስለዝሆነ ለማዓታው መደባትና ዕቢና አድማዒነቱን ምህያል ሒዝና ጸናሕና ውጥና አወንዚፍና ዘድል ጸጋታት አጓሳጉሽና ዘድል ሕደገትን መስዋዕትን እናግብርና ውዳበታትና እናደራዕና ክንሰርሕና ይብል እቲ ሓቂ ግን ጣልያን ቅድሚ ሓደ ክፍለ ዘመን ዝተኸላ ባቡር ዛጊድ ትፋሓ ኮላ ኣድጊ ናይ ቆላታት ኤርትራ ከም ተቐድማ ድማ መስኪራ እዚ ድማ ውፅኢት ኣድማዒ ዝበሎ ቁጠባ ኢሳያስ እዩ ኣብ ማሕበራዊ ሚድያ ካብ ዝወፅእ ሓደ ቪድዮ ኣብ ናይ ቀደም ማለት እውን ቅድሚ ሓደ ክፍለ ዘመን ዝተሰርሐ ሃዲድ ዕድመ ኣገልግሎቱ ከይገደባ እትፋሓኹ ካብ ኣባጋውየ ብፍጥነት ዘይትናኣስ ባቡር ኣብ ብኤርትራ ኣገልግሎት ትህበላ እቲ መስመር ባቡር እውን ኣዝዩ ግዜ ዝወሰደ ምስሊ ምዃኑ ሰብ ዝሰኣነ ዘመናት ዘቁፅረ ኣውራ ጎደና እዩ ዝመስል ሳዕርታት በቕሎ ካብ ዓመት ኣብ ሓንቲ ወቕቲ ባቡር ዝሓለፈትሉ ዘይመስል እዩ እቲ ዝገርም ድማ ሓደ ኣድጊ ዝኽብክብ ጓሳ ነታ ባቡር ብፍጥነት ከም ዝተስተኻኸለ እዩ ዘርኢ ኣብታ ባቡር ድማ መንገዲ መንገዲ እንስሳ ከይኣትዎ ዝሕሉ ዋርድያ ካብታ ባቡር እናዘለለ እንስሳ ፋንዮ ኣርኪቡ ዝስቀል ሰብ ተቆፂሩላ እዩ እዚ ምስሊ ህልዊ ኤርትራ ዝገልጽ ምዃኑ ጥርጥር የብሉን እዚ ንምንታይ ኮይኑ ንዝብል ግን ኩነ ተባሂሉ ተሓሲቡ ህዝቢ ብስነ ቁጠባ ከይዓቢ ተቆሪኑ ብምንባር ናይቲ ስርዓት ጊላ ኮይኑ ክነብር እዩ ምክንያቱ ቁጠባ ሓደ ዓዲ ሓርነት እውን ስለዝእውጅ ኣብ ኤርትራ ካብ ዕለታዊ ከብዲ ወፃእ ዝሓስብ ሰብ ከይህሉ ብስነ ቁጠባ ምድቃቅ ጠንቂ ጉረባብቱ ድማ ወያነ ኢሉ እውን ኣሜሪካ ምዃንን ከም ኣቡነ ሰማያት እናደገመ ዝመፀ ወለዶ እዩ ስነ ቁጠባ ኤርትራ ኣብታ ልዕሊ ሓደ ናይ ዓብዪ ኢንዳስትሪ ዝሰርሕ ማሽን ተውፅኦ ትኪ እታ ቅድሚ ክፍለ ዘመን ብፍሓም እትሰርሕ ባቡር እዩ ዝመስል ነዚ ዘቕንዕ ወለዶ የድልያ ኤርትራ ምስ ጎረባብታ ሰናይ ጉርብትና ብምስራት መናሃርያ ቁጠባ ምራቅ ኣፍሪካ ምዃና ዘመስክር ወለዶ የድልያ ኣሎ ኤርትራ ነዚ ድማ እንኮ መፍትሒ እታ ኣብ ክሳድ ሕድሕድ ወለዶ ዘላ መፃወድያ ክትብተኽ ምግባር እዩ እዚ ድማ ሓላፍነት ኣብ መንእሰይ ወለዶ ኤርትራ ዝወደቐ እዩ ኣብ መወዳእታ ስፖርት ውድድር ዲያመንድ ሊግ ኣብ ኣሜሪካ ዩጂን ቀፂሉ ኣብ ዝተሳለጠ ውድድር ዲያመንድ ሊግ ኣትሌት ፅገ ገብረ ሰላማ ብ5,000 ሜትሮ ቀዳመይቲ ብምዃን ተዓዊታ ኣትሌት ጉዳፍ ፀጋይ ድማ ብ10,000 ሜትሮ ካልይቲ ደረጃ ብምሓዝ ውድድራ ዛዚማኣላ ኣትሌት ፅገ ገብረ ሰላማ ብ14 ደቂቃ 18 ሰከንድን 76 ማይክሮ ሰከንድን ብምዝዛም ቀዳመይቲ ኮይና ኣብ ዝተዓወተትሉ ውድድር 5,000 ሜትሮ ኣትሌት ፍረወይኒ ሃይሉ ሳልሰይቲ ብርቀይ ሓየሎም ሓምሸይቲ ኮይነን ነቲ ርሕቐት ወዲአን ኣትሌት ለምለም ሃይሉ ድማ ውድድር ከይወደአት ኣቋሪፃ ብ10,000 ሜትሮ ኣትሌት ጉዳፍ ፀጋይ ቅድሚ ሕዚ በቲ ርሕቐት ኣመዝጊባቶ ካብ ዝነበረ ሰዓት 24 ሰከንድ ኣማሓሻ ነቲ ውድድር ብ29 ደቂቓ 05 ሰከንድን 92 ማይክሮ ሰከንድን ብምዝዛም ካልኣይ ደረጃ ብምሓዝ ተዓዊታ ኣላ ኬንያዊት ኣትሌት ፓትሪስ ኪቤት ድማ ንውድድር 10,000 ሜትሮ ብ28 ደቂቓ 54 ሰከንድ ና 14 ማይክሮ ሰከንድን ብምዝዛም በቲ ርሕቐት ሓድሽ ክብረ ወሰን ዓለም ኣመዝጊባ ቅድሚ ሕዚ ኣትሌት ለተሰንበት ግደይ ዘመዝገበቶ 29 ደቂቓ 01 ሰከንድ 03 ማይክሮ ሰከንድ ክብረ ወሰን ኮይኑ ምፅንሑ ዝዝከር እዩ ውድድር ዲያመንድ ሊግ 2024 ድሕሪ 4 መዓልቲ ኣብ ኡስሎ ኖርዌይ ክቐፅል እዩ እምባርከስ ክቡራት ተኸታተልቲ መደብና ሓፀርቲ ዜናታት ዝዕለት ኣብዚ ከንቤትና ሰሰናይ ንዓኹም ሰላም ንዓኺ ትግራይ ዝዕርታቶም ለዓመ ኣገንዕ በለ ጅግና ዓወት ዛዘሞ
ليسو وكان اخرع تاريخ دقيمه او تسميعه.